በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትሁባ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም ብጥብኣትን ብኣንቃድዎን ብሕሊናን ትከታተልዎ ዘለኹም እቲ ክሳብ ሰዓት እዚ ኣበሳናን በደልናን ዕሽነትናን ከይፀብፀበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳኣና ዝደገፈና ዘነቃቅሐና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከዓ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈለዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ንዓይውን ዝኸውን ናይ በረኸት ቃሉ ኣብ ኣንደበተይ ከንብር ድምፀይ ዘይኮነስ ድምፁ ክስማዕ ገፀይ ዘይኮነስ ገፁ ክርአ ኣብ ጸለትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝዓቁር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ከምቲ ብምሕረት ኣምላኽ ብፀጋ ኣምላኽ ሒዝናዮ ፀናሕና ሎሚ እውን ከም ፍቃድ እግዚአብሔር ቀዳማይ ናይ ፍርቂ ለይቲ ጸሎት መበል 22 ክፋላት ኢና ክንርኢ። እዚ ኣርእስትና እዚ ካብ መዝሙር ዳዊት 119 ቁፅሪ 62 ስለቲ ጽድቂ ፍርድኻ ከመስግነካ ፍርቂ ለይቲ ክትንስኤ ዝበሎ ኣቦና ዳዊት ብኡ መሰረት ከዓ ቤተክርስትያን ዝሰራዓቶ ናይ ፍርቂ ለይቲ ጸሎት ሎሚ ከም ፍቃድ እግዚአብሔር ንሪኦ ካብ ቁፅሪ 129 ክሳብ 136 ዘሎ ምዕራፍ 119 ፌ ዝብል ኢና ክንርኢ። ፌ ማለት እቲ እዚኦም ቃላት እዚኣቶም ብናይ ግሪክ ቋንቋ ዝተፃሒፎም ዘለው እዮም። ፌ ብሂል ፍቁር እግዚአብሔር ኢሎም ተርጊሞም ኣለው ቦታት ቤተክርስትያን። ፌ ማለት እግዚአብሔር ፍቅሪ እዩ፣ እግዚአብሔር ኣፍቃሪ እዩ፣ እግዚአብሔር ፍቅሩ ብተበጃውነት ዝገልጽ እዩ። ፌ ብሂል ፍቁር እግዚአብሔር እዩ። እቲ ንባብ ካብ 129 ክሳብ 36 8 ጥቅስታት እዮም። ምስክራትካ መስተንክር እዩ፣ ስለዚ ነፍሰይ ትሕልዎ። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ። ትእዛዛትካ ናፊቀ እሞ ኣፈይ ሃህ ኣቢለ እህህ እብል ኣለኹ። ከምቲ ነቶም ምስክራትካ ዝፈትው ትገብረሎም ተመለሰንን መሓረንን። ንስጉምተይ ኣብ ቃልካ ጽናዓዮ እከይ ድማ ከቶ ኣይምለኸኒ። ካብ መጥቃዕቲ ሰብ ተበጀወኒ፣ ኣነ እውን ትእዛዛትካ ክሕሉ እየ። ገጽካ ንባርያኻ ኣብርሃሉ፣ ስርዓታትካ ከዓ መሃረኒ። ሕግኻ ኣይሕልውን እዮም እሞ ዓይንተይ ወሓዚ ማይ የብስሳ ኣለዋ። ስለ ቃላቱ እግዚአብሔር ዝተመስገነ ይኹን። ፌ ብሂል ፍቁር እግዚአብሔር። ፌ ማለት እግዚአብሔር ፍቅሪ እዩ። ፌ ማለት እግዚአብሔር ዘፍቅር እዩ። እግዚአብሔር ንፍቅሩ ብተበጃውነቱ ብሂወቱ ዝገልጽ ኣምላኽ እዩ። ኣብ ቀዳማይ ዮሃንስ ምዕራፍ 4 ቁፅሪ 8 ክሳብ 11 ዘሎ ከምዚ ይብል፣ ኣምላኽ ፍቅሪ እሞ እቲ ዘየፍቅር ንኣምላኽ ኣይፈልጦን። ኣምላኽ ብኡ ብሂወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቅሪ ንዓና በዚ ተገልጸት። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓርቕ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቅሪ በዚ እያ። ኣቱም ፍቁራተይ ኣምላኽ ከምዚ ገይሩ ካብ ኣፍቀረናስ ንሕና እውን ሓድሓድና ክንፋቐር ይግባኣና እዩ።
سلقالات እግዚአብሔር ዝተመስገነ ይኹን እዚ ኣምላኽ ፍቕሪ ኣምላኽ ዘፍቅር እዩ ኣምላኽ ነፍቅሩ ብህይወቱ ብምብጃው እዩ ገሊጹልና ነዚ ፍቕሪ ኣምላኽ ብሞቱ ዝገለጸልና ኩሉ ግዜ ቦታትና ቅዳሴ ከኣቱ ከለዉ ቅድሚ ጸሎተ ንስሓ ኣብ ቅድሚ መን ከም ዘለና ብኸመይ ከነስተንትኖ ከም ዘለና ዝገልጽዎ እዩ ኩላህና ንሰምዖ ሰንበተ ሰንበት ንበብ ኣሎ ኣብ መጽሓፍ ቅዳሴ ኣብ ገጽ 3 ቁጽሪ 2 ክሳብ 10 ዘሎ እዩ ኣተሓወይ ኣብዚ ልቦና ዝኹን ኣተሓብተይ ኣብዚ ልቦና ዝኩኒ ኣቱም ህዝበይ ኣብዚ ልቦና ዝኩኑ ምእንቲ ገዛእ ርእሶምን ምእንታኹምን ንጹህ መስዋዕቲ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኹም ምሕረት ምእንቲ ክትረኽቡ ስረት ሓጢኣት ለምኑ እዚ ምስ በለ ነዊሕ ጸሎት ኣለዎ መንጎ ኣብ መወዳእታ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ኣብ ግዜ መርዕኡ መዓልትስ ህይወቱ ስለ ካልኦት ዝኸፍል መን ኣሎ እዩ ወዲ እግዚአብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ በዘይክኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑ ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስሬት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ ንዑ ክሳዕ ዘለኣለም ኣለም ምስጋና ይኹን ኣሜን መጽሓፍ ቅዳሴ ገጽ 3 ቁጽሪ 2 ክሳብ 10 ፍየ ብሂል ፍቁር እግዚአብሔር ፍየ ማለት እግዚአብሔር ፍቅሪ እዩ እግዚአብሔር ንሓጣን ዘፍቅር እዩ እግዚአብሔር ስለ ጻድቃን ዘይኮነ ስለ ሓጣን ነብሱ ዝብጆ እዩ እግዚአብሔር ፍቅሪ እዩ ንምሓዙ ንመስተንትኑ ክትዕመና ምእንቲ ልበ ኣምላኽ ዳዊት ኣስተንትኖ ኣብ ምስክራትን ቃልን ትእዛዛትን ሕጊ እግዚአብሔርን እዩ ዘስተንትን ኣብዘን ሰለስተ ኣብ ምስክራት እግዚአብሔር ኣብ ቃል እግዚአብሔር ኣብ ትእዛዛት እግዚአብሔር ኣብ ሕግጋታት እግዚአብሔር ኣብ እኔን ስተንትን ካልኣይ ብጸጋ ዝፈጸሞም ተግባራት ይገልጽ ከምዝን ብረድኤትካ እዝን ገይረ ኢሉ ተኣምላኽ ዝኽኣሎ ነገር ይገልጽ እዚ ምስ ገለጸ ባህጉን ድልየቱን ጸገማቱን ብጸሎት ናብ ኣምላኽ ይቕርብ ዝብህቦ ነገር ዝደልዮ ነገር ዘጸግሞ ነገር ከልዕለሉ ናብ እግዚአብሔር ብጸሎት ይቕርብ ራብዓይ ክፋል ከዓ ብዛዕባቶም ስሙ ዝፈትውን ሕጉ ዘይሕልውን ስለ ክልቲኦም ብዛዕባቶም ስም እግዚአብሔር ዝፈትውን ብዛዕባቶም ሕጊ እግዚአብሔር ዘይሕልውን ሕጊ እግዚአብሔር ዘፍርሱን የስተንትን እዚ ከዓ እቶም ሕጊ እግዚአብሔር ዝሕልው ዘለው እግዚአብሔር ኣብኡ ከጽንዖም ብዛዕባቶም ሕጊ እግዚአብሔር ዘፍርሱ ዘለው ከዓ እግዚአብሔር ናይ ንስሓ ክህቦም ካብቶም መፍረስቲ ሕጊ ዘዳልውሉ መጥቃዕቲ ከዓ እግዚአብሔር ክብጅዎ ኣብዘን 4 የስተንትን ኣብ ምስክራትን ቃላትን ትእዛዝ እግዚአብሔር ከስተንትን ከሎ ምስክራትካ መስተንክር እዩ ኢሉ ይጅምር ኣብ ቁጽሪ 129 ምስክራትካ እንታይ እዩ መስተንክር እዩ ኣብ ቁጽሪ 30 መኽፋት ቃልካ የብርህ ንገርእታትካ ኣእምሮ ይህብ እዩ ብጸጋ ዝፈጸሞም ቅዱሳት ተግባራት ክገልጽ ከሎ ኣብ ቁጽሪ 129 ነፍሰይ ትሕልዎ ኣላ እዩ ምስክራትካ መስተንክር እዩ ስለዚ ነፍሰይ ትሕልዎ እዩ ኣብ ቁጽሪ 36 ሕግኻ ኣይሕልውን እዮም እሞ ኣዒንተይ ወሓዚ ማይ ፈሰሳ ህልው ኩነታቱ ዘለናዮ ኩነታት ምፍላጥ ብጣዕሚ ኣገዳሲ እዩ ኣዒንተይ ወሓዚ ማይ የፍስሳ ኣለዋ ጠቕሚ ስለ ዝጎደሎ ብስጋ ስለ ዝተጸገመ ኣይኮነን ሕጊ እግዚአብሔር ስለ ዝፈረሰ እዩ ኣብ ቁጽሪ 131 ትእዛዛት ካናፊቕ ኣለኹ እሞ ኣፈይሃ ሃቢለ እህህ እብል ኣለኹ
ስለዚህ ትዝናፍቆ ካብ ትእዛዝ እግዚአብሔር ብምርሓቁ ትእዛዝ እግዚአብሔር ብምፍራሱ ነዚ ኩሉ እንታይ ይብል ኣሎ ኣፈይሃ ሃቢለ ይብል ኣለኹ ኢሉ 36 ሕጊኻ ኣይሕልውን እዮም እሞ ኣዒንተይ ወሓዚ ማይ የፍስሳ ኣለዋ ሕጊኻ ስለ ዝፈረሰ ስርዓትካ ስለ ዝተጋህሰ ኣዒንተይ ወሓዚ ማይ የፍስሳ ኣለዋ ባህጉን ድልየቱን ፀገማቱን ብጸሎት ናብ ኣምላኽ ከቅርብ ከሎ ከምቲ ነቶም ስምካ ዝፈትው ትገብረሎም ይብል ኣብ ቁፅሪ 132 ተመለሰንን መሓረንን ክልተ እንተን ጸሎት ናባይ ተመለስ መሓረኒ ከዓ እዩ ኣብ ቁፅሪ 33 ስጉምተይ ኣብ ቃልካ ንስጉምተይ ኣብ ቃልካ ጽንዓዮ እከይ ድማ ከቶ ኣይምለኸኒ ሓጢያት ዝመልከና ካብቲ መስመር ናይ እግዚአብሔር ካብ ቃል እግዚአብሔር ካብ ሕጊ እግዚአብሔር ምስ ወፃና ስለ ዝኾነ ኣብ ሂወቱ ከዓ ዝተለማመዶ ነገር ስለ ዝኾነ እከይ ድማ ከቶ ኣይምለኸኒ ሓጢያት ብቃልካ ሓጢያት ክስዕ እምበር ብሓጢያት ክስዓር ኣይትግደፈኒ ሓጢያት ክስዕር እንተኮይኑ ግን ንስጉምተይ ንቃልካ ኣብ ቃልካ ኣጽንዓዮ ኣብ ቁፅሪ 134 ካብ መጥቃዕቲ ሰብ ተበጀወኒ ኣነ እውን ትእዛዛትካ ክሕሉ እየ ስኻ ግን እንታይ ግበር ካብ መጥቃዕቲ ሰብ ተበጀወኒ ካብ ኢድ ጎልያድ ካብ ኢድ ሳኦል ካብ ኢድ ኣቤሴሎም ወዱ ካብ ካልኦት ብዙሓት ከም ዘድሓኖ እናዘከረ እናመስገነ ነዝመፅውን ካብ መጥቃዕቲ ሰብ ተበጀወኒ رابعاي بزعباتهم سمو زفتون حقو زي حلون نخلتيون كذكر كله قصري 132 كم تمنتهم سم كاسفتو تقبر لهم تملسنن محارنن نتهم እግዚአብሔር نتهم سمو زفتو حقو زي حلو زقبر لهم وعلتان دا ذكره نعيكا كمهم تملسن ኣብ ቁፅሪ 34 ካብ መጥቃዕቲ ሰብ ተበጀወን ብዛዕባቶም ሰብ ዘጥቅዑ ሰባት ክገልጽ ከሎ ኣነ እውን ትእዛዛትካ ክሕሊ እየ ኣብ ቁፅሪ 136 ሕግኻ ኣይሕልውን እዮም እሞ ከም ዝግበሮም ሕግኻ ስለ ዘይሓለው ዘይኮነስ ሕግኻ ኣይሕልውን እዮም እሞ ኣዒንተይ ወሓዚ ማይ የፍስሳ ኣለዋ ንምንታይ ነቶም ሕጊ እግዚአብሔር ዘፍርሱ እግዚአብሔር ናይ ንስሓ ግዜ ክህቦም ሕጊ እግዚአብሔር ኣፍሪሶም ንኻልእ ሕጊ እግዚአብሔር ከፍርስ ጠንቂ ንዝኾኑ ከዓ እግዚአብሔር ኢዱ ንኽሕዞም ልበ ኣምላኽ ዳዊት ብኸምዚ የስተንትን እዩ ፊየ ብሂል ፍቁር እግዚአብሔር ቁፅሪ 129 መስክራትካ መስተንክር እዩ ስለዚ ነፍሰይ ትሕልዎ እዩ مسكراتك مستنكري أب زصات معرف حدا قصر 10 بمتن اتزصببلون غنا كندو سسنو كندو خا تزرغحمو بدك اسرائيل يጭነቁ ነበሩ زز تولد حصان ናብ ባሕሪ ክድርብ ከሎ ንሰማዒውን زجرم زز تولد حسان ناب بحر خدربو خلو بمتان تزصببلو كندو اسسنو كندو تزرغو كم تجماليال زبلو ناي سب تخينو بعل خطفي ني املاق تخينو خا كتتفو اي تخلنيهم مس املاق تبقاسو خيتهلو تتنقق زبلو سيطان نتعالت كصنت زز تولدنا بحر خدربو خلو 4 قلع انت تدربيم ناب بحر 8 قلع توليدو محاضر مسكرات እግዚአብሔር ቆሚ ምክንያቱ በመጠን ተዘጽበብሎም ገና ክንድኡ ሰሰኑ ክንድኡ ተዘርግሑሞ በደቀ እስራኤል ጭነቁ ነበር ብዙሕ ግዜ እቲ ሓይል ረኺቡ ዘሎ ነቲ ድኹም ክደፍኦ ከሎ ክጸቅጦ ከሎ ከሳቅዮ ከሎ እቲ ዝሳቀ እዩ በት ንቡር እቲ ዝሳቀ ዘሎ እዩ ዝጭነቅ ኣብዚ ቃል ኣምላኽ ንሪኦ ዘለና ግን እቶም ሓይል ረኺቦም ህዝብታት ንጹሃት ዘሳቅዩሲ በቶም ዘሳቅይዎም ዘለው ሰባት በአቶም ክጭነቁ ከለው ስለዚ ልበ ኣምላኽ ዳዊት ምስክራትካ መስተንክሪ ስለዚ ነፍሰይ ትሕልወላ
ቁጽሪ 30 ምኽፋት ቃልካ የብርህ ነገር እታት ኣእምሮ ይህብ ነገር እታት ኣእምሮ ይህብ ምኽፋት ቃልካ እንታይ ይገብር ምኽፋት ቃልካ የብርህ ኣብ ብዙሕ ኣብ ቃል እግዚኣብሔር ከም ዝተረኣየ ኣብ መጽሓፍ ኢያሱ ምዕራፍ 2 ካብ 11 ኢና ኸነስተንትን ብዛዕባ እታ ረኣብ ካብቶም ህዝቢ ኣምላኽ ኣይኮነትን እከለ ምሂርዋ ከም ዝገይሩ ቃል ኣምላኽ ኣፍሊጥዋ ተባሂሉ እውን ኣይተገልጸን ነቶም ነታ ምድሪ ተስፋ ክስልዩ ዝኸዱ ምሩፃት ሰባት ምርፅቲ ኮይና መምርሒታት ክትህብ ኮላ ነቲ ዝመፃ ሓደጋ እውን ከም ዝመሰሉ ሰለይቲ ኣብ ገዛኻ ኣትዮም ነይሮም ምስ ተባህለት ከይሰንበደት ከይፈርሐት ወኣትዮም ነይሮም ግን ኣትዮም በዚ ገይሮም ዘምፆን ከይዶም በዚ ገይሮም ወፂኦም ኢላ ከም ዘፋንወቶም ኣብ ዝባን ናሕሲ ክድይቡ ኣብኡ ከዓ 3 መዓልቲ ክፀንሑ ኩሉ ነቲ መምርሒ ሂባ ኣብ መወዳእታ ከዓ እቲ ተስፋ ዘለዋ ምኽፋት ቃልካስ እንታይ ኢሉ የብርህ ንገርህታትካ ኣእምሮ ይህብ እግዚኣብሔር ኣምላኽኩም ንሱ ኣብ ሰማይ ኣብ ላዕሊ ኣብ ምድሪ ከዓ ኣብ ታሕቲ ኣምላኽ እሞ ምስ ሰማዕናዮ ልብና ምኽኸ ኣብ ቅድሜኹም ድማ ትንፋስ ሰብ ኣይቆመትን ሕጂ ከዓ በጃኹም ኣነ ምሕረት ካገበርክልኩም ንስኻትኩም ድማ ንቤት ኣቦይ ምሕረት ክትገብርሉ ነቦይ ነደይን ንሕዋተይን ንሓተይን ንዘለዎም ኩሉ ድማ ብሂወቶም ክትሓድግዎም ነብሳትና እውን ካብ ሞት ከተድሕኑ ብእግዚኣብሔር መሓሉለይ ርግፅ ምልክት ከዓ ሃቡኒ ስለ ቃላቱ እግዚአብሔር ዝተመስገነ ይሁን ምክንያቱ ቃል ኣምላኽ እንታይ እዩ ምኽፋት ቃልካ የብርህ ንገርህታትካ ኣእምሮ ይህብ ቁጥሪ 131 ትእዛዛትካ ናፊቀየ እሞ ኣፈይሃ ሃቢለ እህህ እብል ኣለኹ እግዚአብሔር ይምልሰሉ እዩ ኣብ ገጽ 81 ኣርህብ ኣፉከ ወእመልኦ ለከ ኣፍካ ክፈቶሞ ክመልኦ እየ ትእዛዛትካ ናፊቀየ እሞ ኣፈይሃ ሃቢለ እህህ እብል ኣለኹ ናፍቆቱ ከነጻጽር ከሎ ኣብ ምዕራፍ 42 ቁጽሪ 1 እራብ ናብ ዓይኒ ማያት ከም ትናፍቕ ከምኡ ከዓ ነብሰይ ናባኻ ናብ ኣምላኽ ትናፍቕ ኣላ ማይ ምጽማእ ዋላ ብናይ ዓለም ስነፍልጠት ሰብ እንጌራ ከይበልዐ መዓልታት ክጸንሕ ከም ዝኽእል ማይ ከይሰተኻ ምጽናሕ ግን ኣዝዩ ሓፂር ምዃኑ ብኡ ኣነጻጺሩ ኣብ ቃል ኣምላኽ ዘለዎ ባህጊ ኣብ ትእዛዝ ኣምላኽ ዘለዎ ትእዛዛትካ ናፊቀየ እሞ ኣፈይሃ ሃቢለ ህህ እብል ኣለኹ ስለዚ ነዚ ናፍቆት እዚ ከዓ ከምቲ እራብ ናብ ዓይኒ ማያት ከም ትናፍቕ ኢሉ ከምኡ ከዓ ነብሰይ ናባኻ ወኣምላኽ ትናፍቕ ኣላ ቁጽሪ 132 ከምቲ ቶም ነቶም ስምካ ዝፈትዉ እትገብረሎም ተመለሰንን መሓረንን ከምቲ ነቶም ስምካ ዝፈትዉ እትገብረሎም እግዚአብሔር ነቶም ስሙ ዝፈትዉ እንታይ እዩ ዝገብር ኣብ መዝሙር ዳዊት 106 4-5 ጎይታየ በቲ ንህዝብኻ ዝሃብካዮ ጸጋ ዘክረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ከዓ ክሕጎስ ምስቲ ርስትኻ እውን ምእንቲ ክኸብርሲ ብምድሓንካ ብፅሓኒ ጎይታናን መድሓኒናን ኢየሱስ ክርስቶስ ብዛዕባ ምድሓን ኩሉ ግዜ ብዛዕባ ድሕነትና ክነሓስብ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱ እንታይ ዘይመሃበ ኣብ ወንጌል ማቴዎስ ምዕራፍ 16 ቁጥሪ 24 ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱ እንታይ ዘይመሃበ ስለዚ ጎይታይ በቲ ንህዝብኻ ዝሃብካዮ ጸጋ ዘክረኒ ስለዚ እንታይ ዝደሊ ዘሎ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስ ርስትኻ እውን ምእንቲ ክኸብርሲ ብምድሓንካ ብፅሓኒ ቁጽሪ 133 ስጉምተይ ኣብ ቃልካ ኣጽናዓዮ እዩ ንስጉምተይ ኣብ ቃልካ ኣጽናዓዮ እከይ ድማ ኣይክመልከንን እዩ
نسقمتي أبقى الكازن عيو كل كله أبت مسمرنا إجزابير ننفس وكف نسقمو سقمتس نخبر أملاخ نسقمو كم زلنا خن الرجاجز نفس وكف نسقمو سقمتي سبعت زودي كي كون كنتنكا نفس وكف نسقمو سقمتي نعنا بقرباخون بروحق فقط تاخون بتزاوري زودي كي مقاينو كن الرجاجز منتي نسقمتي أبقى الكا أصنع عيوي كابقى الأملاخ مسوسينا بكل حدقاتات وديقو مالت ولدنا خا زو على ينجركا زي صحته يمكركا سقمتي أبقى الكازنا عيو اكيد ما خدتو أيم لخني بزعبا قال كزارب كله أب معرف مي 10 الشعتة 110 الشعتة كسر حمشك قال كان اجري مبرهتي نمجدي كأ برهان مبرهتي زي بقولوا جزا سلمات سافن لي كبير مهانو قال إخزابير زي بقولوا هو نايس أولوتن ناي قال إخزابيرن زي بقولوا السدرابير لك عكامي نالبات زي كردانا حمام نفسي كم حمام سجا زي جبت زي دهسس لزي كونه زي كردانا يخالي جن سقمتي أبقى الكازنا عيو أكيد ما بزعبها سقمتي زي سقمتي حنت سقمتي نبرخت تخين خساب كندي نبرخت خون حنت سقمتي كم مسمر أملاخ ندحر وسيخا كابت حديد توسيخا خا حنت دقي بابور خون مكينا كابت مسمر حنت دقي ندحر وسياس كندي سعبينات تتسم أكيد ما كتو أي كمل كنني سلازم دحر قبل على حاتيات قبل على عمز عاود كركم دحر كوينه أبقى الكهص أنع دقفني أو كثر 234 كمت كعتسب تبجوني أنا وأنت إزازاتك كحلي أصدقنا هنستوعلوي بزح جزية بزي مفلات نتوم زبدلون خمس قبرون كم سر حيوم كم زي بزح جزية بزعباتهم زبدلونا إنا كنزارب ندليل ولا نحنا زقدلنايو ولا نحنا زدفعنايو نعو ولا انت ذكرنا حلينا ذكرنا انت دلي بافنا مسؤوس لنسقم بزعباتهم حماق نقبرنا نبلوم بزعبو امينا نقرهم رم لب املاح داويد كامت كعتسب تبجوني انا وانت ازازاتك خحلي كامت كعتسب تبجوني كابسب تتنقل قويتانان مدحنا نيس كريستوس كابسب تتنقل له حديث كده كامت كعتسب تبجوني انا وانت ازازاتك كحلو ايه بتخكل كاغيروي እግዚአብሔር بزدنق تأمرات كابيد ساول مسدحانو امو تملشو نساول ابيدو مسحابو እግዚአብሔር ابيد صلاته ابيد كهيبك الله حجك قتلو بلو خلو ايتانس ديك لا الى قبا እግዚአብሔር لا الى مسيح እግዚአብሔር ساول ወይ حميم ወይ بخال انبر ساول بإيدي ايك موتن إلو أنا وننتايلو تأزازاتك خحليه حدا جزيه مسلتنا بحيلنا سلتنا يمثلنا قبل علتهم سبات تتمكي هنا أنت تعبينا ونخبر أملاخ يكونن سلازي أنا وانت إزازاتك خحليه نتزقبر كالي أي كريسوعني بزعبا كامت كعتسب كزارب كله بزحلف جزينا رئينا ينيرنا نباريا خابسنا يتوحسو عبيات كتقعني أي تفقد اللهم عبيات كتقعني أي تفقد اللهم سلازي بزعباتهم كقولوا وزدليو نتهلو كنتات مس استنتنا ناب أملاخ يزدربيل مخنياتو سوركا ناب أملاخ دربيو نسونتاي كجبر الكايو نسوخا أخذ الجفة كايو እግዚአብሔር ንጻድቅ ሰንከልከል ክብል አይሐድጎኒ ኣብ መዝሙር ዳዊት 55 ቁጥር 22 ኮም ይዝብል ጾርካ ናብ ኣምላኽ ደርቢ ግድፍ ህሊናከ ላዕለ እግዚአብሔር ወውእቱ ይሴስየከ ጾርካ ናብ ኣምላኽ ደርቢዮ እግዚአብሔር ክድግፈካ በዓሉ ጎይታናን መድሓኒናን ኢየሱስ ክርስቶስ ከዓ ኣብ ወንጌል ማቴዎስ ምዕራፍ 11 ቁጥሪ 28 ክሳብ 30
كلهم التسعرون صار زخبدكمن ناباينعو أنا لواه لبيت عد أرعتي فوكس أوريكا قليل مو كاباي تمهارو أرعتي صرو لنفسهم كا عرفتي كترخبيهم كامات كعتسب تبجوني أنا وانت إزازاتك كحلو إيه سلازاب كبابينا زمنس سيطان بزفحاسو سيطان زتقاملهم سبات بزدالوو ناو تراي ناتمهنا بزعبو خنغروم رم بزعبو خنچنغ زي كونس نعو على لينا نتحدغا زمس كنتات على لينا كنلليولنا ምክንያቱ ጥበበኛታት ከም ተመን ገርህታት ኩኑ ይልና ኣብ ከባቢና ዘሎ ብደቂቅ ከነጽንዑ ይግባእ ማለት እዩ ኣዝኒዕና ናብ ዝምልኮተ ኣምላኽ ንዓኻ ዝስወር ነገር የለን ነቶም ከጥቅዑኒ ዝደልዩ ነቶም በደልቲ ናይ ንስሓ ግዜ ሃቦም ንዓይ ከዓ ናባኻ ጥራይ ክትእምት ስኻ ደግፈኒ ካብ መጥቃዕቲ ሰብ ተበጀወኒ ኣነ እውን ትእዛዛትካ ከሕሊ እየ ስለዚ ነዚ ከዓ ንባርያኻ ብሰናይ ተዋሓሶ ዕቡያት ከጥቅዑኒ ኣይተፍቅደሉ ቁፅሪ 135 ገጽካ ንባርያኻ አብረሃሉ ስርዓታትካ ከዓ መሃርን ገጽካ ንባርያኻ አብረሃሉ እግዚአብሔር ንሙሴ ናይ በረኸት ናይ ኣምላኽ በረኸት ኣምላኽ ብዝሃቦ ከመይ ገይሩ ካብ ኣምላኽ ናብ ደቂ ኣምላኽ በገልገልቲ ኣምላኽ በቶም ካህናት ኣምላኽ የመሓላለፍ ኣብ ዘህልቅ ምዕራፍ 6 ቁፅሪ 22 ክሳብ 27 ዘሎ ከምዚ ይብል እግዚአብሔር ድማ ንሙሴ ከምዚ ኢሉ ተዛረቦ ንኣሮንን ንደቁን ከምዚ ኢልካ ተዛረቦም ንደቂ እስራኤል ከምዚ ኢልኩም ባርኽዎም እግዚአብሔር ይባርኽካን ይሓሉኻን እግዚአብሔር ገጹ የብርሃልካ ጸጋ ከዓ ይሃብካ እግዚአብሔር ገጹ ይምለሰልካ ሰላሙ ድማ ይሃብካ ከምዚ ገይሮም ስመይ ኣብ ደቂ እስራኤል የንብሩ ኣነ ከዓ በእዳዎም ገይረ ክባርኾ ኣቦታትና መስቀል ከሳልሙ ከለው እግዚአብሔር ልዑል ይባርክ ወያብርህ ገጾ ላዕሌከ እግዚአብሔር ይባርኽካን ይሓልኻን ገጹ የብርሃልካ እግዚአብሔር ይሓልኽን ይባርኽክን ገጹ የብርሃልኩም ኢሎም ዮም መስቀል ከሳልሙና ከለው ገጽካ ንባርያኻ አብረሃሉ ስርዓታትካ ከዓ መሃረኒ ስለዚ ገጽ እግዚአብሔር ብምህረት ናኡ ክጥምታ ብሰንካ ሓጢአቱ ገጽ እግዚአብሔር ካብኡ ምስተመልሰ በዲለ እሞ መሓረኒ ኢሉ ነቲ ናይ ኣምላኽ ሰብ ጌጉኡ ምስ ነገሮ እሞ መባእሰይ ስነጊርካኒ ብኸመይ ኢኻ ተተዓርቐኒ ኣተዓርቐኒ ጸልየለ ኢሉ ናብ ኣምላኽ ከም ጸለየ ኣምላኽ ከዓ ከም ተዓርቆ ገጽካ ንባርያኻ አብረሃሉ ስርዓታትካ ከዓ መሃረኒ ናይ መወዳእታ ጥቕሲ ሕግኻ ኣይሕልውን እዮም እሞ ኣብ ቁፅሪ 136 ሕግኻ ኣይሕልውን እዮም እሞ ኣዒንተይ ወሓዚ ማይ የፍስሳ ኣሎ መብዛሕትና ጠቕምና ክጎድለና ከሎ ዝደለናዮ ካብ ምግባር ዓቕሚ ክንስእን ከለና ልዕሊ ዓቕምና ዝኾኑ ኩነታት ከጋጥም ከሎ ኢና ንበኪ ወይ ንሓዝን ወይ ነስቆርቁር ወይ ንጭነቕ ኢል ልቢ ኣምላኽ ግና ሕጊ ኣምላኽ ክፈርስ ከሎ ስርዓት ኣምላኽ ክገሃስ ከሎ ኣዒንተይ ወሓዚ ማይ የፍስሳ ኣለዋ ኣብ ምዕራፍ 6 ብዛዕባ ሓጢአቱ ክንስታሕ ከሎ ንመደቀስየይ ብንብዓተይ የጠልቂ ኣለኹ ወኣምላኽ ብመቕዘፍትኻ ይተቕፅዓኒ ኢሉ ንመደቀስየይ ብንብዓተይ የጠልቂ ኣለኹ ሕግኻ ኣይሕልውን እዮም እሞ ኣዒንተይ ወሓዚ ማይ የፍስሳ ኣለዋ ብዙሕ ግዜ እቶም ደቂ ኣምላኽ ኣብዚ መሬት ርስቲ ጉልቲ ስለ ዝጎደሎም ዘይኮነስ ሕጊ ኣምላኽ ክፈርስ ከሎ ፍትሒ ክጎድል ከሎ ድኻ ክብደል ከሎ ለይትን መዓልትን ብጸሎትን ብእህታን ናብ ኣምላኽ ዘቕርብዎ በጀካ ኣምላኽ ካልእ ዝሰምዖም ዘየለ ብዛዕባ እዚ ኣብ ትንቢት ሕዝቅኤል ምዕራፍ 9 ኣብ ቁፅሪ 4 እንታይ ዝብል እግዚአብሔር ከዓ በማእከል ከተማ በማእከል ኢየሩሳሌም ሕለፍ እሞ ነቶም ዝጉህዩን ነቶም ብዛዕባታ ኣብ ማእኸላ ዝግበር ዘሎ ጽያፍ ዝጉህዩን ዝሓዝኑንሲ ኣብ ግንባሮም ማሕተም ግበረሎም
بزعبات أبتقدس بوتاز جبر رخصتي بزعبة أبتا أقل قال أملاخ زبهال زجبر رخصت بزعبة أزتكزون زحزنوني زياتهم زابير مستوعال هيبوهم كله نجار زفلتو كعرين كمحايشن عاقمن سلطانن بوتان زي بلو انت خونجن أنا من كويني نبعال كستوي ملكتهم نتوم حلفتي ملكتهم نتوم أغشتي ملكتهم نتوم باباساتي ملكتهم كيبولو ليتن معالتن زنوبعي زقوهيون زتهكزون بزعبات أبتوشتي بيت مقدس زقبر صياف زحازنون زتكزون أب جنبارهم محتوم قبر اللهم بلن نزيهم يخا ويدانا مدحنا نيس كريستوس أبو انجيل ماتيوس معراف 24 كسر 20 كلتن سلتهم حرياتي اثنايس أبابان نايمة كران جزية تاكي قبر لكم كحسر لكم حقها أحلون يممو أعنتي وحزماي يفسسها اللواي حدا كاباتهم نبي إرمياس أمعرفت الشعاتة أتي نبعي كهن زبل قصل زم تواهي بوالو نتستفزلو نتحق قديفو أب حاسوت نتصدق قديفو أب حاتيات قدسنا قديفو أب رخصت سلام قديفو أب هوكت فقر قديفو أب سل إذن برهزبي كنبعلو عيني علامين تسخون حقها أحلون يممو أعنتي وحازماي يبقى نبعت رأي يكونني وحازماي يفسسها اللواي كمون أتن قدسات أنستي سلاسان شديشن قدسات أنستي عمس أنياتات ناس أدق ويتا خسألو أخري أخلوا أمسك الكندي كم زنبعلون كم زي كم زبخيالون تقليس الله كما هاري قدس باولسون أبرومي معرفت الشعاتة بزعبها هزبوي بزعباتهم أوريثن نبياتن جزلتن حزوم زصنحو أبيتو زقمت أممو نقويتا عس كريستوس بزي مللايهم بزي مقبالهم نابتن سيطانن ملآختن زتدالو وقده يخدو مخانهم مسرقاقز انت عيلو هزبي كدحنوسي أنا كاب كريستوس وقوز كوين اخترف كساب كنزي من البات سماعتات بنفسك دحنو مأنتي نايسقا ولاد نبرات ريت علم نجر يمنن يومي هوري قدس باولوس جن كاب أنا نبي نيدحنه هزبي كله زتفق أنا ولا كاب كريستوس تفيه هزبي كدحن اتنباب كم ببيه رومي حدا يغريتها رومي معرفت الشعات تغاب حدا خساب سلسته أنا بزح قهن زيبات خسقاين قبل بيكم زلوني حليناي بمنفس قدسي مسكر اللي الله بكريستوس حق بلا الله وحسوني أنا برئسي مئنتتهم بسقا حواتين أزمادين وقوز كوينة كاب كريستوس كفلة مدالو خوي زغبركم هزبك زابير أزي حاجة زيد ليه بقربا كنقبرو نخيلي زابير تسقا خبرنا بزعبا هيوتنا بزعبا غزانا بزعبا بيت أملاخ بزعبا تبسقا ما تزلو هزبي نيكزابير منقار هزبخا أدحن رستخابارخ كساب زل ألم قاسيومن لعلاب بلو من نابلنا خنذكرو حقها أحيلون يممو مستوم حق زفرسو حانتي أثر راخبو زابير ناين السحاق زيك هبو إنساتهم كدحنويل أعنتي وحزماي يفسسالو حقك زابير زفرسون تدع اليوم نبوزحات كا مخنيات مفراسن سقايك خونو سلازخولي سلغالات زابير استمسكن يهون سلازي إزلومي فيها بهير فكور زابير زبل كام 230 شعتن كساب 200 كام 220 شعتن كساب 230 شديشن زرعنايو لبا أملاخ داويد أب بربعة إنارينا مستنتانو انت تعملنا لبدا أملاخ داويد أبزم عراف زينتا إيلو انتا إي غيرو كنبل كلنا أمسكراتن قال أملاخن تأزاز أملاخ زابيرن حققاتون زنبورو أستنتنو بسأقا زفز أمم قدسات تقبارات أملاخ كمسجن كمكة زيكونا بهقون سأقاماتون دليتون بسألوتنا بأملاخ كقرب بزعباتهم حق إجزابير زحلون حق إجزابير زفرسون أتوم حق إجزابير زحلو إجزابير كصنعهم سامور داتا
اتنعاتهم زهابهم برخت نعوها أخبو بزعباتهم حق إكزابير زفرسوها إكزابيرنا ينسحا كزي خبوم بسنكناتاتهم كالي سب كيلك كم انتي اتاخ قبراز نبرة أعينتي وحازماي يفسسها اللواي سلغالاتو إكزابير زتمسجن يهون أبنتي زخوننا داويد كم زقبر نيرو داويد بزعبه هزبو حق إكزابير سلاز فرسه بنبعاتنا بأملاخ يقرب نيرو انت دعالنا اللومي بزعبه مسكراتن حققاتن إكزابير انتا اينا هنقبر زقبانا كما قرنا اينا كنستنتن زقبانا بزعبات بس احنا يوزلنا تغير لنا زلو برخت نفسين إكزابير بارخ نزتقبر لك ايترسعي كم زبهال كم تلبا أملاخ داويت نت إكزابير زخالو ازقبرالو ازغيره سخاس لزرد أخان سخاس لزخال كان إلو بزعبات زقبرو ناب أملاخ بمسقانا كأربو خلو بدحريو صقاماتون دليتون بهقتاتون بصولوت ناب أملاخ كقرب كله كمت قاعد سبت بجون ندابل نخونتاتو أزنعو دليتون صقاماتون ناب تفتح زق الأملاخ كفتح قال نتاب كبابي زنبره نتوم حق إكزابير زحلو نتوم حق إكزابير زفرسو كما يقرو خمس ذكرهم كابز كله تماهرنا نحنا لومي انتاي كنقبر يزقبانا نحنا لومي انتاي كنقبر يزقبانا هناتو كيباتخنا كنسلي حيل صلوت كساب كندي مخانو تسفخ هاي قرصو بتبعات كأخذ صليو إلو بزعباتا مبلت فتحز قدلا مبلت أبنت تقيسلنا الله وانجيل لوكاس معرف عسرته وشمنته أبت حلافي أبت عمز أنيا نأملاخ زي فرح نسب زي رح عمز أنيا حلافي نقوه نابيتو نابيت صحفوت انداخدت نقوه فتحي أو سألي رقيس واك خير كله رقيس اني كي بلد بدعقستا خساب ترتعو بعقلا خساب زرتع من النتو بعلو خساب زارب نأملاخ دزي فرحكو نسبون دزي حفركوس إذا مبلت لحكا يتبلن منتس فتحي خوص الله يلو فتحي خمزة وص الله ينقل أملاخ دو قدا نتوم بحق إذا سوعوه كي سمعهم سقز بالمسلكم بحق لكم الله خمزة سمعهم انتو خوانا قنيلو كسر شوم انت ودسب كمس خلص انبردو أمريت امنت كركبي سلقالاتو بزعبير تمسقنا يهون أبزع عمسان شجرن هاجرنان كبابينان علمنان بوجئن وجئن أبزناوس أولو زلة جزء لومي ورا علال يبهلالو يجبرالو زي كونس كم بأملاخ داويد أعنتي وحازما يفسسا الله وايلو ناب تخرد إزغل أعنتنا نبخاين كعرر الله كم تعين باروت نابيد ويتوم كم تعين جرد نام مبيتاز تمتا لومي عنتنا نبخان تمتا لنا كنبلو أملاخ قدوسانا بوتاتنا خا أبسانان بدلنان كيس أبسبه سلت زمحالو محالايلو نهيوتنا نجازانا نسدرانا نبيت خريستياننا نهاجرنا نعلمنا نبار سلام كوردلنا قدوس فقادو يخونلنا نتي قدس بيت خريستيان توبا أقلقلوت جزيكمن سراحكمن عرفتكمن أوها هيدكم بتبعاتن بانقادون بحلنان سلسة معكمو أبتقبروا وصولت كله እግዚአብሔር يسمعكم سأقا بيتانان مدحينان يس كريستوسن فقراء أملاخن حبرت منفس قدوسن أبصرها سيون أبلع القدسان أبوتاتنا هواريات كم زورده حجون أبلع كلهم عزفن دربن كوين يرد سلقالاتو እግዚአብሔር استمسقنا يخون